ሰላም ተኸታተልቲ ናይ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትናዩ ሎሚ እውን ከም ወትሩ ኣገደስቲ ትሕዝቶታት ሒዝናልኩም ቀሪብና ኣለና ክሳብ መወዳእታ ምሳና ክትፀንሑ ብኽብሪ ንዕድመኩም ናይ ብሓቂ ኣገዳሲ ዓበይቲ ሃገራት ዓበይቲ ሓይልታት ናይ ዓለምና ከመይ ኢለን ይፋጠጣ ኣለዋ ብኩሉ መዓዝን ክንርኢ ክንፍትን ኢና ክሳብ መወዳእታ ምሳና ፅንሑ እናበልና መጀመርያ በዚ ዘሎ ሆት ኢሹ ክንጅምር ክንፍትን ኢና what's going on ኣብዚ ብደረጃ ዓለም ክንርኢ ኢና US President Donald Trump says his special envoy Steve Witkoff will visit Russia ahead of a deadline that Trump has set for Moscow to take steps to end its war in Ukraine. Kyiv has long accused Moscow of being disinterested in any peace process. And over the last few months, Russia has slowly but surely been taking more Ukrainian territory. Russian rockets and drones rain down. እንታይና ንርኢ ዘለና ኣብ መንጎ ራሽያን ዩክሬንን ዘሎ ዝካየድ ዘሎ ኩናት ካብ ይቕፅል ኣሎ ጥራይ ዘይኮነስ መልክዓቱ እናቐየረ እናኸፈ ብፍላይ ብወገን ዩክሬን ዳርጋ ብብዙሕ ቦታታት እናወደቐት ብብዙሕ ግንባራት ድማ ሰራዊት ናይ ራሽያ ፈንፂኡ ጊያኣቱ ከም ዘሎ እዮም ዝነግሩ ዘሎ ብርግፅ ብዝቐልጠፈ ኣይኮነን ግን ብዘገምታ ሰራዊት ናይ ራሽያ ብዙሕ ይደፍእ ከም ዘሎ እዩ ዝንገር it's a matter of time that's why tonight Donald Trump መጠንቀቕታ ምፍርራህ እናኸበደ ዝኸይድ ዘሎ ምክንያቱ ዩክሬን ክትወድቕ ከም ትኽእል ክትሰዓር ከም ትኽእል ይርድኦም ስለ ዘሎ እዩ እዚ ድማ Ukraine distraction of attacks on the Ukrainian capital in recent weeks as Moscow steps up its aerial assaults across the country. Researchers say Russian drone strikes hit an all-time record in July. Ukraine has fairly established air defense systems, but it's Russia's use of ballistic missiles that is causing major problems. Kyiv only has the American Patriot defense system to intercept those, and عمله استخايد مدقعتنا دروناتنا عبيت مسائلاتن أزي كبيت كم زنبرن نيوكرين لما زي نبراوي ونازي تحط درجة زنبرا اير ديفنس سيستم كتحنا خمزي كاله بفلايتي جفتي باليستيك ميسايل اسكندر ديو كاله ديو زبال نوعون كقعاصرون كقلاغلون كم زي كالن لذي عبدامج عبعنوت عب يوكرين كم زورة ديهم زنوغر زلو زي ما عبتلوالو جكن رينا مس چاينا زغبر زلو مسند زغبر زلو كل ነገር ተተሓሓዘዩ ኣብ ዩክሬን ምስላት ኣብ ይስለ ዘሎ ናይ አንጽርጽሮ ዶናልድ ትራምፕ ዝገብሮ ዘሎ ኢና ክንሪ missiles are in short supply on the front lines far away from the capital. Russia has also been using its aerial arsenal to win territory on the ground. Russia's summer offensive has seen an increase in attacks on a number of fronts. Its forces have made advances in the northern Sumy region. They've begun pushing up towards Zaporizhia from the south, and they've taken a heavy toll on the eastern front, where Moscow's military has now captured more than 2/3 of the Donetsk region. جي كم تريد لنا بمريت من قد كراخلون بتبل علي سمي زبال وجن فتنة خايد خمزلو كالو بخالو أبتنا مبرق جنبار زبال نبرد ما بتدونيسك زبال كابن أبو أبيز بلا مريت كقاص أركيلون كمزلو كمد ما بتتحتون زابروزيشيا زبلو ونبون فتنة خمزلو ولا بتحتون يفتنو خمزلو يزنقر سلزي ولا كبيت فتنن كبيت كويناتن يكاتلو تي يوكرين زبحال قلنا بحق تواقع سراويتي زلو استغل شجراتهم استغل على دونالد ترامب استقلمهم قال زلو of course يوروبا ملو نيتو ملو يزعق زوم زلو ولا أمريكان تعبي سلازي تغلال الحاجة زي بلهم غير راغاد كنو زي بلنا أخول سلازي كولا سلازي بالي بتغيين بتقن تكوينات كما يقتلالو كسع كندين حد حدهم يتحرارهم اللو جي نابتي تي أبتمناي باورس كوينات كنات سلوزغونا ويود مفتات مجمريا مسرتنا يتسقبر زلو فلايناي أمريكا رسن كابي كم زبقسو لخابزين أندري. The Eastern Front is the most active in the war. Russia has expended massive resources there in recent months, probing for weak points in Ukraine's defensive lines. Ukraine's top commander says more than 100 انتريو دلون تكوينات سراويت أقرنيا مخانا بزو كوينات سكسا كندي كبيد مخانين ردرلنا it's just حتى عميقركا تبيكا تغنزو بزحي درونات زلو بزحي ميسايلات زلو كبيد كوينات يكم زي جبنريا دلنا مبزحتك زي بوغن يوكرين سقط حين برناي راشا خمزو سمعاتيو تراينا يوكرين أبحما غنا رأيوك هارمو لما تقعد يحب انترنت زورد مع شجري خاطري لذي it's just crazy زي كوينات زي ساكن دي كبيد كم زغونة ترايو أبزرايو جت عودة كوينات كمي كم صغير نتي أبزرايو وجه. First, Russia uses heavy artillery and drones to hammer Ukraine's positions along the front line.
Then, when Ukrainian troops take cover, Russia deploys glide bombs that have the ability to destroy bunkers that are not deep enough underground. Then, as the bombs fall, the Russian infantry pushes forward to take new positions. The attacks have been... So كم زاد رقمات تنحدش عودة كوينات تايد مسل مجمريا تايب له أبزي كرر خلنا كل جزء التسراويت كم زي الخلة أرتلري مدافع كم حسب نتبوتاتي تكس التسراويت ناي يوكرين مالتيو زنك ساقز زنبرة مدافع مزجمرة دفاعك عزيز جمر دفاعك عز نو بدفاع غير من نتبوتات كهرمي فتنو تابو كتيلهم التسراويت إنك ساقز مسراوي وانتاي قبرو درونات ببزحي زين درونات يسدو شعود سراويت كاب زياتنا أبيك حبازلو أب دفاعاتك حباك خلالو تمليش التسراويت أب دفاعات سلزاتو أب دفاعاتو أتيو مستبهلة انتا يسدو شو التقلايد بومب سبال أزيك جفت بومباتاتي زي تب I don't know كنت كنت هالزخون بومباتاتو نالو زقلايد بومب سبال سلزي بوغيرهم دما نتدفعت نتدفع كسبر زغل عبدالله وقت زغل ويونا قلعنا تفتر زغل يسدو تهري وتي متكعت تزقبر سراويتنا ناي راشا حدش بوزيشن دحزي بلو سلزي راشا لعلت انك قابل على سراويتا بزلو من قد تنكساس كم زلا يمزنو برزلو انت عينت عودو كينات يكايت كم زلو از مودرن ويرفير انت كم زلو سلنا نرزلنا it's just very very difficult war ግን عبت مرتز وسدو لزلو نبزحات هقرات دما وغرب زكاتل وزلو كيناتنا نرزلنا إذا قلنا صور دمانة كتما يكون تحترتي كما يجري يدم سسخم زلين عن رزالنا كم زعينة كوينات أب علم ترعي فلتني بات yeah I mean this is crazy war Donald Trump dan tay gabra Allah كم زكونتات Foreign envoy Steve Witkoff is expected to travel to Russia this week. That's according to the US president and now backed up by Russian state media citing a Donald Trump Steve Witkoff دبحال حركاتهم كندي أما خرتناتون سبيشال انفوي ناتون زلو نيغوشيتر تشيف نيغوشيتر ناتو زلو ناب موسكو كاين مخانون مس راشا كراغ مخانون مخنياتو أسرت غلطة معالت كبا كاد عريو أب صنع قدان كالن كاتو يلو سلازنا بري من هالبات قداتات كسرح سلازيكل كاب بمفرره نعاتو نزر ربو زبل زعينتيو نزفلو يلوخ ناب راشا يسدلو ስለዚህ ብክልቲ ወገን ድማ ኮንፈርምት ኮይኑ ለቦገን ራሽያውን ክመፅእ ምዃኑ ተሓቢሩ ኣሎ and ኣብዛ ሓለፈ ርክቦም ምስ ፑቲን ዝተራኸበ ፅቡቅ ዝኾነ ርክብ ከም ዝተገበረን ናይ ምርድዳእ መንፈስ ከም ዝነበረን ኢሉ ዝተዛረበ እዩ ስለዚ ወልሲ ገለ ነገር ክገብር ክኽእል ኣሎ እንተዘየለት ኩነታት ምስቲ ሕጂ ክዘርእየኩም ዓብ ናይ ኒኩለራዊ ምንቅስቃሳት ዝግበር ዘሎ ኣብ ግምት ኢኻ بقليل إذا كنت هذه كلمة أزلنا بكل جزء نكخيز ولا تقول عبي. Sources. If Witkoff visits midweek, it would come just ahead of Trump's Friday deadline for Russian President Vladimir Putin to agree to a ceasefire deal with Ukraine. Meanwhile, Ukraine says it hit Russian fighter jets and a weapons depot in a nighttime drone operation in Russia-occupied Crimea. Drones have played a vital role on the battlefield for both sides. إذا كم زيلو نحلو خلو راشا وبوغنوم يوكرين وبوغنوم أماكن راشا زقبر ومتكعتي زبهال زلو اسمه. Fire at an oil depot near the Black Sea resort of Sochi has been blamed by Russia on a Ukrainian drone attack. It was one of a series of strikes on Russian military infrastructure this weekend. Meanwhile, a number of Ukrainian كم نريو زلنا زي كريت أنا هذا عبينا يندادي ديبو مقامتنا يندادي مخازننا يندادي زنبرة بدرونات بسرحتنا يوكرين كم سهرمن أبى حاول كم سرايان إذا نقدر له سلزي يوكرين ولا فريكونسي تي بزحنا يتسقب روزلو ما تقعد تدرو تتقونه أبى وش راشا كقبر روز وخلوا ويدفتن وزلو فتناتنا ما تقعدي وحد كم زي كونه سلزي كل يوم وجنات حتى كاتب كان محمام أنكيلهم تبغي سوون كم زلوين عن رزلنا and this is زي بحكي حدا جنيا كويناتيو دونالد ترامب مستزلوه ناي عقل صقم مستزلوه نجاراتك على الكاني مرأي it's really scary أكابنا بقول مستقلو نجارات الناس كامرأين تعبيتن أبكينات لنوحك واقع دليل زلوه يكون المغنياتو بلاناتو بقول طبعا أمريكان محيال بقول طبعا دونالد ترامب نتكالاتو المهبتام سلزخونه كوينات دما سلزير بحو ناب كوينات نكخيد أي قوهين يجن ستيل
ከምዚ ኣብ ኢራን ዝረኣና ሓንቲ መዓልቲ ተኩሰ ክዕርፍ የገለ ዝበሎ ኮሚታት ደይኮይኑ ንነዊሕ ከምዚ በዓል ጆ ባይደን ዓመታት ስቂሎም ኣብ ኩናት ተኣሊኾም ዝነበሩ ንሱ ኮሚታት ስታይል የብሉን ክሳብ ሕጂ ዝረኣናዮ ባት it can change ክቕየር ዝኽእል እዩ ኣብ ሓፂር ግዜ ክቕየር ዝኽእል ኩነታት እውን እዩ Meanwhile, a number of Ukrainian cities have been struck by Russian missiles. One strike destroyed homes and civilian infrastructure in the southern city of Mykolaiv. Joe Inwood has this report. Hearing drones in the sky and gunfire on the ground, residents in the city of Samara start filming. When a fuel tank at an oil refinery is hit. So እቲ ኣብ ራሻ ተሓሪሙ ዝበሃል ዘሎ እዩ of course እቲ ኩናት ነፍሲ ወከፍ ነቲ ጸላዩ ብኸመይ ዝያዳ ይሕምሞ ኣበይ ዝያዳ የቆንዝዎ ኣበይ ዝያዳ ክሳራ ከም ዝስምዖን ከም ዝሕምዎን ክንገብር ንኽእል ካብ ዝብል ዝበገስ ዘረባን ሓሳባትን ምዃኑ ንፈልጥ ኢና ስለዚ ንሓድሕዶም ብብርቱዕ ዝኾነ ምቅንዛው ንሓድሕዶም ብብርቱዕ ዝኾነ መንገዲ እዮም ዝሃስዩ ዘለዉ እዚ ኩናት እዚ መጠን ነዊሕ ግዜ ዝወሰደ ኣብዚ እዋን እዚ ኣሜሪካ ዓቕላ እናወድአት ስለ ትኸይድ ዘላ ነቲ ኩናት እቲ ናብ ካልእ መኣዝን ከተስግሮ ወይ እውን ናብ ካልእ ዳይሬክሽንስ ክቕየር ከም ዝኽእል እዩ ዝንገር ስለዚ ናብኡ ከይተበፅሐ ከሎ ነዚኣቶም መን እዩ ከግደፉ ክብሎም ዝኽእል ንኣብነት ራሻ ዶናልድ ትራምፕ ምስ ራሻ ክፋጠጥ ከሎ መን እዩ ክሽምግል ዝኽእል ኣሜሪካ ምስ ቻይና ትገብሮ ዘላ ምፍጣጥ መን እዩ ክሽምግሎም ዝኽእል የለን ንሓድሕዶም እዞም ሱፐር ፓወርስ ወይ ካቶም ዓበይቲ ፓወርስ ዝበሃሉ ዝሽምግሎም ሓይሊ የለን ስለዚ ንሓድሕዶም መንገዲ ክፈጥሩሎም ንሓድሕዶም ኣብ ካልእ ዝለዕለ ወጥርን ኩናትን ከይኣቱ ንሓድሕዶም ክከላኸሉ ክኽእሉ ኣለዎም እምበረይ ግደፉ ክብሎም ዝኽእል ሓይሊ የለን ካልእ ኩሉ ተዓዛቢ ዝቕየር እዚ ንወዲ እዝን ስለ ዝኾነ ንኣብነት እቲ ኣብ ከምዚ ኩነታት ግደፉ ክብል ዝኽእል ዝነበረ ብቁጠባ ሓያል ግን ብወታደራዊ ዓቕሚ መዳርክቶም ዘይኮነ ኤሮጳ እዩ ኤሮጳ ግን የለን ሎሚ ኤሮጳ ናይ ሰላም መሳርሒ ምዃን ካብ ዝገድፎ ዓመታት ኣቑፂሩ እዩ ቀዳማይ ናይ ኩናት ዎር ሞንገር ኮይኑ ናይ ኩናት ጎስጓስን ናይ ኩናት ባንዴራ ኣልዒሉ ዝኸይድ ቅፅሪ ሓደ ኣብ ትሕቲ መርሕነት ናይ ኡርሱላ ቫን ደር ላይን ሰላም ክፅውዕ ዝኽእል ኣይኮነን ስለዚ ነዚኣቶም ሓይልታት ጠጠው ከብል ዝኽእል ሓይሊ ክህሉ ይክእልኒ እዩ so where is this all gonna go ናበይ ገፂኡ ክኸይድ ዝጉዳይ እዚ ንዝብል ብወገን ኣሜሪካ ከመይ ይርእይዎ ኣለዉ እስከ ንኣታትና ናይ ኣሜሪካ ኩነታት ክንርኢ ክንፍትን ኢና because at the end of the day እዚ ኩነታት እዚ ኣብ ቀሊሉ ክስገር ዝኽእል ከም ዘይኮነ ኢና ንርኢ ዘለና to make a peace deal with Ukraine, but Putin has signals there's no change in his stance at this point. Retired four-star General Jack Keane joins us today. General, Putin seems to think that the momentum in the war is very much in his favor. Is it? Yeah, he's of the belief that by lengthening the war, avoiding serious negotiations, in other words, ceasefire, is what President Trump is trying to get from him. Zelensky already agreed to that. He believes that by lengthening it, it'll frustrate the United States and we will pull our support. And the same thing will happen to the Europeans. And it's also the reason why Medvedev is... እንታይ እዮም ዝብሉ ዘለዉ ዋላ ካብ ወገን ኣሜሪካ ብተደጋጋሚ ምቁራት ናይ ተኽሲ ንክገብር ኣብ ጣውላ ንክመፅእ ይልመን እንተሎ ፑቲን ብካልኩሌሽን ናይ ፑቲን ግን እቲ ሞመንተም ናብቲ ኩናት ናይ ዓወት ስምዒት ወይ እውን ናይ ዓወት መድረኽ ናይ ፑቲን እዩ ዘሎ ንራሻ እዩ ዘሎ ስለዚ ኣብ ናይ ዓወት መድረኽ እናተዓወተ ከሎ ንዓ ኣብ ጣውላ ኮፍ በል ኢልና ክንብሎ ከለና ፑቲን ኣይመርፆን እዩ ዘሎ ነቲ ተጠበል ምባል ናይ ብሓቂ እቲ ናይ ዓወት መድረኽ ሒዙ ዘሎ ኢሉ ዝሓቶ ዘሎ ብርግፅ ፑቲን ከምኡ ኮይኑ እዩ ዝስምዖ ዘሎ that's why ኣብ ዝኾነ መንገዲ ዝግበረሉ ዘሎ ናይ ዘተ ይኹን ናይ ምቁራፅ ተኽሲ ጣውዒታት ዕሽሽ ክብሎም ዝመርፅ ዘሎ ምናልባት ብከምዚ እንተቐፂልና ኣሜሪካ ተስፋ ክትቆርፅ እያ ማይ ክትሕግዝን እያ ዝብል ኣተሓሳስባ ኣለዎ ከምኡውን ኤሮጳውያን ዝገበርዎ ኩሉ ገይሮም ስለ ዘይሰለጦም ምስ ግዜ ክስልችዎም ካድሚዮም ክወፅዮም ዝብል ካልኩሌሽን እዩ ዘለዎ ይብላ ኣሎ ኢንዲድ እዚ ካልኩሌሽን እዚ ፑቲን ኣለዎ እዩ ሰሪሑሉ ድማ ይሓቂ ንምዝራብ ኣብቲ መጀመርያ ዝነበረ ደረጃ ደገፍ ኣፅዋር ምሃብ ገለ ነቲ ሚዛን ናይ ኩናት ናብ ወገን ዩክሬን ኣዝቢልዎ ነይሩ እዩ ምስ ግዜ ግን ሰራዊት ናይ ፑቲን ከምኡ ወታደራዊ ዓቕሚ ናይ ፑቲን ናይ ራሽያ ማለት እዩ እናሓየለ እቲ ናይ ኣሜሪካ ይኹን ናይ ኤውሮጳ ዘለንስኪ ንዩክሬን ዝህብ ዝነበረ ድማ እናደኸመ እዩ ዝኸይድ ዘሎ ዋላ እኳ ብቕፅበት ዘጋጥም ኩነታት ተደይረኣና ግን ጀነራሊ እቲ ዝብልዎ ዘለዉ ኣብ ሓቂ ዝተመርኮሰ እዩ ራሽያ ፀብለልትነት ኣብ ኩናት ከም ዘለዋን ወታደራዊ ፀብለልትነት ከም ዘለዋን ቦታታት ትቆፃፀር ከም ዘላን ትደፍእ ከም ዘላን ንነዊሕ ክትቅፅል ዓቕሚ ከም ዘለዋን ኩሎም እዮም ዝፈልጡ ራሽያ ነዚ ኩናት እዚ ንነዊሕ ክትቅፅሎ ዓቕሚ ከም ዘለዋ ኩሉ ሰብ ይትፈልጥ
ምክንያቱ ኩሉ ዓይነት እገዳ ኩሉ ዓይነት መሰናክላት ፈቲኖም እያ ይሰርሓሎምን ስለዚ ሕጂ እቲ መሰናክላት ናበይ ገፁ ክቅፅል ከም ዝኽእል ኢና ክንርኢ Deputy chairman of the Security Council was using intimidation and psychological warfare by brandishing the threat of nuclear weapons to undermine the United States' support for the war. None of this is going to work with President Trump. I mean, that's the reality of it. He sees through this. And number one, he has made a decision to increase the military assistance to Ukraine and at the same time take the American taxpayer off the table so they're not having to fund it. The Europeans are buying our weapons and then giving them to Ukraine. And also, based on, we'll see what comes of Wickoff talk with Putin in Moscow. እጅንታዮም ዝብሉ ዘለዉ እዚ ኩሉ ሽጣራታት ናይ ፑቲን ግን ፅቡቅ ገይሩ ዶናልድ ትራምፕ ፈሊጥዎ ዘሎ ስለዚ ንሕና ነቲ ካብቲ ዝብሎ ዘሎ ኮምፕሊት ወፃኢ ዓቕምና ክንገብሮ ንኽእል ክንወስዶ ንኽእል ክንሃርሞ ንኽእል እናበሉ እዮም ዘረቡ ዘለዎ ዶናልድ ትራምፕ ድማ ፅቡቅ ገይሩ ተረዲዎም ኣሎ ስለዚ ንዩክሬን ክሕግዛ እዩ ነቲ ገንዘብ ድማ ንሕና ይኮንና ንኸፍሎ ኤውሮጳውያን እዮም ዝኸፍልዎ ስለዚ ንዩክሬን ንምሕጋዝ ዓቕሚ ከም ዘሎ እዮም ዝዛረቡ ዘለዉ እዚ ጥራይ ግን ኣይኮነን ፀገሞም ሕጂ እቲ ኩናት ናብ ካልእ ገጾም እዮም ዝኸፍልዎ ዘለዉ Trump posting on Truth Social, India is not only buying massive amounts of Russian oil, they're often then, for much of the oil purchased, selling it on the open market for big profits. They don't care how many people in Ukraine are being killed by the Russian እቲ ካልእ ገጽ ናይቲ ኩናት ከትሕዝዎ ዝፍትኑ ዘለዉ እቲ ንነዊሕ እዋን ንህንዲ ኣብ ጎኖም ንምግባር ዝፍትንዎ ዝነበሩ ፈተነ ፈሺሉ ንህንዲ ኣብ ቀይሕ መስመር ትሰግር ኣላ ኣብ ዝብል መጠንቀቕታ በፂሖም ኣለዉ ህንዲ ድማ በዓልኩም ትፈልጡ ኢልዎም ኣሎ ስለዚ እቲ ኩናት ኣብ ምስራሻ ዝነበረ ምስላጥ ስለዝኣበየ ናብ ካልኦት ሓይልታት ነዚ ኩናት ምስራሻ ዘሎ ንምስዓር ንብዙሓት ሃገራት ኣብ ጎኖም ንክገብሩ ፈቲኖም እዮም ሓደ ካብ ኩሎም ብብዝሒ ብተደጋጋሚ ዝፈተንዎ ሃገር ህንድያ ነይራ ንህንዲ ኣብ ጎኖም ንምስላፍ ነቲ ነዳዲ ካብ ራሻ ትገዝኦ ዘላ ከተቋርፆ እሞ ቁጠባ ናይ ራሻ ብኡ ገይሩ ንክመውት ካልኦት ሃገራት እውን ጠቕላላ ንከቋርፃ ለሚኖም ክእምኑ ፈቲኖም ኣፅዋር ክንሸጠልኩም ኢና ከምዚ ክንገብረልኩም ኢና ንግዲ ምሳኹም ክንገብር ኢና ቴክኖሎጂ ክንበክብ ኢና ተባሂሉ ክንደይ ኩሉ ግን ሓሶት እዩ ንህንዲ ክብዋ ኣይደልዩን እዮም ምክንያቱ ህንዲ ክምዕብሉ ስለዝኽእሉ ንቕድሚት ክመፁ ስለዝኽእሉ ሓያላት ክኾኑ ስለዝኽእሉ ልክዕ ከምታ ቻይና ዝኾነቶ ክኾኑ ተኽእሎ ስለዘለዎም እንድሕር ሓጊዞሞም ክሓልፍዎም እዮም ስለዚ ብሓሶት ክጥብርዎም እምበር ክሕግዞም ኣይደልዩን እዮም ህንዲ ከዓ ሓያሹ ይኮኑ ነቲ ኩነታት ፅቡቅ ገይሮም እዮም ዝርእይዎ ዘለዉ ንኣሜሪካ ክሕግሱ ኢሎም ሙሉእ ብምሉእ ረብሓናቶምን ሽርክነትናቶምን ምስ ራሻ ክበትክዎ ይደልዩን እዮም ምክንያቱ ኣሜሪካ ኣፅዋር ክሸጠሎም ኣይደልን እያ ዘላ ሶፊስቲኬትድ ኣፅዋር ኣይሸጠሎምን እያ ህንዲ ራሽያ ክሸጠሎም ትኽእል ንራሽያ እንድሕሪ ዝምድና በቲኾሞ ድማ ራሽያ እውን ክትዓቢ ትኽእል እያ ምስ ቻይና ዘለዎ ምፍጣጥ ድማ ዚሮ ኮይኖም ክተርፉ ክእሉ እዮም ስለዚ ኣጋይን ህንዲ እንታይ መልሲ ሂቦም ንስማዕ ኣብዚ Donald Trump is learning a new harsh lesson, that the world is not his playground. Maybe he can bully his neighbors and allies, but he cannot bully major powers, and proving that is India. First, the US president imposed tariffs on Indian goods, 25... እንታይ እዮም ዝብሉ ዘለዉ ህንዲ this is a very refreshing ካብ በዓል ህንዲ ናይ ኣሜሪካ መደበር ንክኾኑ ኡፍ ዝብሉ ዝነበሩ በዓል እዚኣ ከመይ ኢሎም ተገምጢሎም ሕጂ ናይ ብሓቂ ዘገርም ወል ህንዲ ሕጂ እውን ንፁር ዝኾነ መርገፂ ዘለዋ ሃገር ኣይኮነትን ዘላ ምክንያቱ ድዋጆ ክፃወት ትፍትኖ ዝነበረት ፋየር ባክ ገይሩ ባክ ፋየር ገይሩ and then now they are in trouble ዶናልድ ትራምፕ ገበል ተቐይሩ ናብኦም መፂዎም ኣሎ እንታይ እዮም ዝብሉ ዘለዉ እንተኾነ ህንዲ ምናልባት ዶናልድ ትራምፕ ንካናዳ ከፈራርህ ክእል ንካልኦት ሃገራት ኤውሮጳ ኣፈራርዩ ዝደለዮ ክረክብ ክእል ህንዲ ግን ዓበይቲ ሃገራት ቻይና ይኹን ራሻ ከምኡውን ህንዲ ተፈራሪህን ኣንፃር ረብሓናተን ዶናልድ ትራምፕ ክሕጉሳ ኢለን ክኸዳ ዝኽእል ኣይኮነን ይብሉ ኣለዉ እንታይ ዓይነት ምፍርራይ ተኸቲሉ ካብቲ ዝሓለፈ እዋን እስከንስማዕ እዮም is India. First, the US president imposed tariffs on Indian goods, 25% tariffs despite trade talks. Then he introduced a Russia angle. Trump has finally read a newspaper after 3 years. He has realized that India buys oil from Russia. And the revelation has shaken him. So his new obsession is this. Trump wants India to stop buying Russian oil. Just a short while back, he posted on social media. Listen to what he said. India is not only buying massive amounts of Russian oil, they are then, for much of the oil purchase, selling it in the open market. ሕጂ እንታይ ኣጋጢሙ ዘሎ እዮም ዝብሉ ዘለዉ ዶናልድ ትራምፕ ማለት ከይፈለጠ ፀኒሑ እንተበልና እውን ዝጋነን ኣይኮነን ዶናልድ ትራምፕ ብዛዕባ ብዙሕ ነገር ኣይፈልጥን እዩ that's why ምስ ፈለጠ ንመጀመርያ ተፈልጠ ፍልጠት ኮይኑ ዝስምዖ ኣብነት ኤርትራ ትበሃል ሃገር ኣይፈልጣን ክኸውን ይኽእል there is high probability ንኤርትራ ዘይፈልጣ ክኸውን ከም ገለ ኢሉ ናይ ኤርትራ ተሰሚዑ ኤርትራ ዝበሃል ሃገር ከም ዘሎ ክትፈልጡ ናብ ዓለም ኢሉ እዩ ዝዛረብ ቅድሚ ሕጂ ከምኡ ገይሩ እዩ ከምኡ እዩ ዝብል ዶናልድ ትራምፕ ኣይፈልጥን እዩ ብዙሕ ነገር
but he is a president in America جنتايم زول زلو هندي كابراشا ندات كم تجز زنبرت أرجع wide spoken أب كل ميديات زرب زنبرة بزح كس زورد زنبرة بزح مفتات مس أمريكا مس أوروبا أم فتير زنبرة دونالد ترامب قد عيبس حنير مثلا الدراما هجين تايب لالو كم يجرى هندي كاب مسانا مشارف تكون فتن مسانا ناتشارفت كلا كابراشا جزيئة نعودو كيناتنا يوكرين تناو حزلا نزيك قبولا يكون تراي دي كونس مجمريا هندي كاب كلن هجرات نيغوشيت كنقبرينا يلو نيغوشيشن جميرو خلو زتنا تقبر خلو هندبت دونالد ترامب متيو 25% تعريف لتيتوا من هندي ندو دما كعبدو داليوم أنا هاتونا عتم أزيا قداسيزي بقمت قالوا ني تشاينا يكمو كحسيت مسلوم يرسم بعد زيا كمسمس بلانا يرى مخنياتو ني تشاينا زيادة كهارمايو دونالد ترامب يلم ويل تشاينا ጽቡቕ ዝኾነ ስትራቴጂ ዘለዎ ዝተዳለወ ስለ ዝኾነ ንቻይና ዝሃረሞ ዝያዳ ንዑ ንቁጠቡን ስለ ዝሃረሞ ገዲፍዎ ናይ ቻይና ናይ ህንዲ ግን ቤላ ገይሩ ስለ ዝፈለጦም ድኹማት ከም ዘለዎ ፈሊጡ ኣብታ ድኽምቲ ጎኖም ክጭፍጭፎም ክኢሉ እቲ ድኻምነት ድማ ንኣሜሪካ ንቁጠባ ኣሜሪካ ኣመን ኣገዳሲ ዝኾነ ካብ ህንዲ ዝመፅእ ንሱ እንተዘይመፅኡ ቁጠባ ናይ ኣሜሪካ ክህሰየሉ ዝኽእል መንገዲ የብሎም ካብ ህንዲ ዝመፅእ ንብረት ብካልእ ገይሮም ክቕይርዎ ይኽእሉ እዮም ሳብስቲት ክገብርዎ ይኽእሉ እዮም ዳትስ ዋይ ንህንዲ ዝያዳ ዳመጅ ክገብረላ ዝኽእል ንግዲ እዩ ካብ ቻይና ዝመፅእ ንብረት ግን መተካእታ የብሎም ቀልጢፎም ክትክዎ ኣይክእሉን እዮም ሃይ ቴክ ዝኾነ ንብረት ስለ ዝኾነ ስለ ዘሎ ንዑ ከምኡ ድማ ሬር ኤርት ዝበሃል ስለ ዘሎ ንዑ መተካእታ ስለ ዘይብሎም ምስ ቻይና ዘለዎም ዓቕሚ ድሩት እዩ ዌል ንህንዲ ሕጂ ከም ትሪእዎ ዘለኹም ኣብዚ ፅሑፍ ወፂኡ ዘሎ ዓብ ትዊት ገይሩ ህንዲ ዝበፅሐ ነዳድናታ ካብ ራሽያ ትገዝኦ ዘላ እቲ ንራሽያ ትኸፍሎ ዘላ ገንዘብ ድማ ንዩክሬን ሂወት ናይ ዩክሬን ቁጠባ ናይ ዩክሬን ሃገር ዩክሬን ዝዕኑ ዘሎ ንሱ ስለዚ ነቲ ኩናት ትድግፍ ዘላያ ነቲ ኩናት ሙሉእ ብምሉእ ትድግፍ ዘላያ because of this I will be substantially raising tariffs paid by the India እዚ and thank you for your attention this matter ስለዚ ገጅፍ እገዳ ወይ እውን ታሪፍ ኣፀቢቑ ካብ 25% ክውስኸሉን ክዕብዮን ከም ዝኾነ እዩ ዝነግር ዘሎ and well ህንዳውያን ድማ ጨርቆም ክድርቢ ደልዮም ኣሎ ማለት እዩ and this is the latest obsession attacking India for Russia's war. Last week, his Secretary of State chimed in. He called the oil purchases a point of irritation. Yesterday, Trump's top advisor spoke out too. Listen to what he said. So what he said very clearly is that it is not acceptable for India to continue financing this war by purchasing the oil from Russia. People will be shocked to learn that India is basically tied with China in purchasing Russian oil. That's an astonishing fact. India portrays. ስለዚ ከም ትሪእዎም ዘለኹም እዚ ሓደ ካብቶም ቀንዲ ኣማኸርቲ ናይ ዶናልድ ትራምፕን ዶናልድ ትራምፕ ዝፈትዎ ሰብን እዩ ኣብ ቀዳማይ ምምሕዳር ናቱ ምሱ ሕጂ ድማ ምሱ ዘሎ ገለ ካብቶም ተሰማዕቲ እዩ ስለዚ ዶናልድ ትራምፕ ክዛረቦ ዘይክእል ዓቕሚ ንዘይብሉ እዚ ዝዛረበ መብዛሕትኡ ግዜ ስለዚ እንታይ ዝገብር ዘሎ ህንዲ መሻርክትና እናመሰለት ከላ ልክዕ ከም ቻይና ኣክት ትገብር ዘላ እዚኣ ድማ ኩሉ እዚ ንሪኦ ዘለና ይፈልጦ ነይሩ እዚ እዚ ስቱፒድ ኣይኮነን ፈልጦ ነይሩ ግን ከም ዘይፈልጦ ኣክት ዝገብር ዘሎ ስለምንታይ ከም ዘይፈልጦ ከም ስል ድፍትን ዘሎ ንህንዲ ከም ቻይና ዓይነት ሌበል ንክብዋ ንቻይና ፀረ ኣሜሪካ ንኣሜሪካ ከተውድቕ ትፅዕር ዘላ ሃገር ገይሮም ሸጥብሎም ነይሮም ሕጂ ድማ ንህንዲ እውን ኣብቲ ካቴጎሪ ክትዋ ስለ ዝደልዩ ዘለዉ ኣዚፍ ነቲ ኩናት ናይ ዩክሬን ንኤሮጳ ንምድኻም ትሰርሕ ዘላያ ብምባል እዮም ኣትሪሩ ዝዛረብ ዘሎ ዝኻ again Hindi is in a serious trouble ህንዳውያን ሕጂ እቲ ትክክለኛ መርገፂ ዝግብኦም ክሕዙ ክግደዱ እዮም this is the most interesting part ናይ ህንዲ ሞንጎ ምፅዋት ናይ ብሓቂ ነቲ ናይ ብሪክስ ምዕባለ ናይ ካልእ ምዕባለታት ናይቲ ግሎባል ሳውስ ቀዳማይ ዓንቃፊ ኮይኑ ዝነበረ እዩ well ምስ ኩሉ ኣትሪሩ ዘይረገፀ ኣብ ክልተ ዝርኢ ዝነበረ ኣብ መወዳታ ኒዮነጆ ክብል ይመውት ከም ዝበሃል ኢና itself is being one of our closest friends in the world, but they don't accept our products. For starters, it's not an astonishing fact. It's been all over the news since the war started. The Trump camp has just realized it. Secondly, it's not acceptable. Who asked for Trump's acceptance? The fact is, he is failing. He, Donald Trump, promised to strike a ceasefire on the first day as president. On his first day as president, today is day 196. President Putin has played him like a fiddle. Instead of admitting that, Trump is deflecting. He's asking India to stop buying Russian oil. أجنداينا نرزلنا هندي ناتا هجرا وربحان ناتا انترسن
أنا تصيرات خيز نبرت هجريا إوروبا بايدن بلينكن كلاتهم فتشينو مايم كاب هندي تجوز لهم ندادي قدفوا بمبال حجب زفل اللي قالوا أبزي تبقى يرنا كردانا زلوا كردانا له هندي كاب رشا تجوز على ندادي نرشا محازا أصل زخونات كتحجزا سلزليت يكون let's be clear here نداوينا بحكي تبلس إيه ما بزخونتها that's why أوروبا أمريكا عندما زحرق زلوا ቻይና ንራሽያ ስትራቴጂካዊ ፓርትነር ናታ እያ ስለዚ ዝኾነ ይኹን ነቲ ነዳዲ ይኹን ነቲ ካልእ ብዝኾነ ይኹን መንገዲ ካብ ራሽያ ክትፈልያ ይትኽእልኒ ኢኻ እዚ ፅባሕ ንጎ ክመፅእ ዝኽእል ሓደጋ ንክልትየን ማዕረ እዩ ነኢሎም ከረየኩም እዩ ወታደራዊ ልምምድ ብሓደ ዝገብሩ ዕምቆ ዘለዎ ርክብ ዝገበር እዮም ህንዲ ግን ብግምጣሉ ዝሓሰረ ነዳዲ ኣብ ካልእ ክትረኽቦ ዘይትኽእል ነዳዲ ገዚኣ ካብ ራሽያ ኣፃርያ ናብ ካልእ ዓለም እያ ትሸጦ ዘላ ስለዚ ትኸስበሉ ስለ ዘላ مخسبان ربحان كتقدف هاي تغني that's why هندي راشا أول مستعمة كونتات مستغيرة راشا أول قبل الهند زلوا مرداتها كتير كم تغل مردايد اللي مغنياتو أمنا بربحاناتهم تراهم متوازلون بر نراشا أبغى زي شجراهم كحجزوا ويوم بزحنا جرك قبل لا إيرانا يس أقل دبلوماسياوي دقف جيرهم لكن بالخلينا أقل بعبيو كاب مسراشا زلوا أصورنا تومني يوكرين وني شطوا اللويهم لذي كل ريخة هندينا بحكي دوجوكو بكل من قد كربع زفت زنبرة هجرما أمريكا أنا تبكل زرب حزنا بربو بوجا المعربة علم كرب حكم زي كله جيرب كهرموميوم زفت نزلوا هندقنا بعلم زي أوروبا حبرت حدا عبي نقد الديل قبرنيرهم هنا أوروبا حبرت بعلو كأمريكا تداهيلو سلزلوا لذي كل نريا زلنات نقد زباليجن هندي كم زعينة مدرخ موداقو تسيل لنا أنا مهنياتو نتي ناي أمريكا عبلان قبتان نمقتع زخيات زنبا ببريكس قبر زنبرا سقمتي تنقف زنبراتن دحرحر نابلت حبراو مرقص نخي وسد خلق زنبرات هاجر سلا زغونت كسنا خلات صبغي عبت مرتك هنا مخلي if not he is threatening 100 هجد ما بوتين دونالد ترامب نزكوينات زتتو قبل زخل زنبرسيو اب حدا معلتي اب 4 ساعات تتو قبل ايلو فكير زمصيو almost فرق عمد كيدو ولا حنت خي جبره هجي نايتو ودقوتو نبع الهندي كتقاقو عيد فتن زولين زبلو زلو ترو حقيزي دونالد ترامب بكل من قد فتينو مثل سلازابي هجي احنا قرانات نقو عمامات كم زبال نراشا قبرو زخل كله مستدرتو نبع الهندي كفراري فتنا له يقين زلو 100% secondary tariffs. Just one problem though, India is not playing Trump's game. Reports say there is no ban on Russian crude. This weekend, at least 3 vessels brought Russian crude to India, around 2.2 million barrels of it. So forget ban, forget scaling back, the Russian oil tap continues to be open. As for the ties with Moscow, New Delhi has made it stand clear, our relationship is time-tested and steady. Our ties with any country, or all the ties that we have with various countries, they stand on their own merit, and they should not be seen from the prism of a third country. As far as India-Russia relations are concerned, we have a steady and time-tested partnership. هجي انت يوم زولو زلو عبزي مردا زليو دونالد ترامب بخال من قد دي سلوتونا بهندي كتوصو هاي تخلني خايم زولو زلو هندي دما ابتنات كاتس اوتان جاي من كناتوين دلنينا مغنياتو هندي ناتا هقراو رب حلوا اتي ندادي كابراشا دمت دما كم زبالكم نكو طبانا هندي امنا اقداسي let's be clear وطبعا هندي إذا نداد كابراشا بديسكاونت جزء وزلو أنت تعليوه 6% ده شو 10% يا حبيز بالوزلو immediately crash كجبري لما تاي crash تجبر in proportional advantage لوزلو كاب كالوت هجرات بزحشر نداد جزيو نداد أنت حسير لك كل فابريكاتات نات كان تايز جبر زلو ناي واقع قدلو واقع سلزركب زلو advantage له أبنا China disproportional ዝኾነ advantage ኣለዋ ካብ ኢራን ካልኦት ክገዝዎ ዘይክእሉ ተኣጊዳ ስለ ዘላ ብሕስር ዝበለ ዋጋ ነዳዲ ብብዝሒ ትገዛላ ካብ ራሽያ እውን ሕስር ዝበለ ነዳዲ እያ ትገዘላ ክልቲኡ እዚ ኣብቲ ፋብሪካታት ናታ ምስ ኣተወ ኩሉ ዘፍርይዎ ማዕረቲ ንሳቶም ርቀት ዘለዎም ዘፍርይዎ ዋጋታት ይጎድል cost of production ይበሃል እዚ ነዳዲ ናትካ ሕሱር ተኮይኑ ንስኻ ብሕሱር ትሰርሕ ኣለኻ ኩሉ ነገራትካ ብሕሱር ኢኻ ተፍርዮ ዘለኻ that's why ኣብ ዕዳጋታት ዓለም ከተምፅእ ከለኻ ዝለዓለ ተወዳዳርነት ኣለካ ንብረትናትካ ብዝሓሰረ ሸይጥካ ክትከስበሉ ትኽእል ኢኻ ብግምጣላ በዓል ኤውሮጳ ብቲ ነዳዲ ህንዲ ካብ ራሽያ ገዚኣ ኣፃርያ ደበለቶ ብመኽሰብ ትሸጦ ዘላ ወሲዶም ይጥቀሙ ስለ ዘለዉ ናይ ኤውሮጳ ፋብሪካታት ብኽቡር የፍርዩ ስለ ዘለዉ ብኽቡር ክሸጡ እዮም ዝኸዱ እቲ ዓሚል ድማ ክልተ ተመሳሰልቲ ንብረት ኣለዉ እቲ ሓደ 10 ቅርሺ ይሸጥ ኮይኑ እቲ ሓደ ድማ 7 ቅርሺ ንመን ኢኻ ትገዝእ ነቲ 7 ቅርሺ ዘሎ ኢኻ ትገዝእ
شوعات قرش شيء زلو حما نبرت سلا زخونه ديكونه እቲ ነዳዲ ንሱ ዝጥቀመሉ ብሕሱር ስለ ዝሰርሖ ልክዕ ኳሊቲ ማዕረት ተኸሎ ግን ኣብ 7 ቅርሺ ክኽስቦ ይኽእል እዩ ስለዚ እቲ ኩነታት ንሪኦ ዘለና ድማ እዝን ወድዝን ስለ ዝኾነ ህንዲ ካብ ራሻ ንክወፁ ኣይደልዩን እዮም ዘለዉ ምክንያት ሓልዮት ናይ ራሻ ዘይኮነ ከም ንሪኦ ዘለና ናቶም ረብሓ ኣመና ኣገዳስነት ስለ ዘለዎ እቲ ናይቲ ፎሬን ኣፌርስ ወሃቢ ድምፂ ወሃቢ ቃል ድማ እንታይ ኢሉ ምስ ራሻ ዘለና ድምፂ ዝምድና ይኹም ምስ ካልኦት ሃገራት ዘለና ዝምድና ንኣሜሪካ ንምሕጓስ ዘይኮነ ንናትና ረብሓ ንገብሮ እዩ ምስ ራሻ ዘሎ ዝምድና ድማ ብግዜ ዝተፈተነን ኣብ ኩሉ መድረኻት ብግዜ ዝተፈተነ ማለት ህንዲ ምስ ኣሜሪካ ዝሕጂ ትገብሮ ዘላ ሽለኽለኽ ኣብዚ ቀረባ ዝጀመረ እዩ ምስ ህንዲ ግን ምስ ራሻ ግን ንዓመታት 60-70-80 ዓመት ዝቐፀለ ዝምድና እዩ ዘለዎ ዝላዕለ ወታደራውን ቁጠባን ሽርክነት ናቶም ኣብ ነዊሕ ግዜ ምስ ራሻ ነይሩ ራሻ እያ ዝኮሉ ኣንጻር ፓኪስታንን ገለን ኣሜሪካ ትገብሮ ዝነበረት ፈተነታት ንክሓልፉ ራሻ ሕጊ ሓጊዛቶም ሕብረት ሶቪየት ድሓር ድማ ራሻ ስለዚ ምስ ራሻ ዘለዎም ዝምድና ዕምቆት ዘለዎ እዩ ካብኡ ክትክፈልየና ዝኽእል ሓይሊ የለን ዝብል ተሪር መርገፂ ናይ ህንዲ ድማ ንሰማዕ ኣለና እሶም ኩሉ እዚ ተደመሮ ሕጂ ኣብቲ ካልእ ዳይሬክሽን ናይቲ ኩናት ድማ ክንከይድና ህንዲ ምስ ራሻ ኮይናቶ ዘላ ንርኢ ኣለና as much as you want. But the West has scaled back purchases, so naturally Moscow started selling it elsewhere. Enter India. We have scooped up Russian oil at discounts. Before the war in Ukraine, Moscow made up just 2.5% of India's oil imports. Today it's almost 35%. In fact, Russia is the top crude supplier to India. እጂ ከም ትሪእዎ ደለዉ ህንዲ ካብዚ ኩናት እዚ ኣዝያ ትረብሕ ዘላ ሃገር እያ ዝብልዋ ካብዚ እዩ ቅድሚ ኩናት ናይ ዩክሬን ምጅማሩ ክንደይ ፐርሰንት እያ ትገዝእ ነይራ ካብ ራሻ ነዳዲ 2.5% ነዳዲ ናታ ጥራዩ ካብ ራሻ ዝመፁ ነይሩ ኩናት ዝጀመረ 35%. ስለዚ ከም ንሪኦ ዘለና ነቲ ኩናት ንጥቕማ ዝተጠቀመትሉ ሃገር ተላ ህንድያ በዚ ድማ እቲ ዩክሬን ብዙሕ ግዜ ክትከሳ ከምኡ ድማ ኤውሮጳ ሕብረት ክኸስዋ ሕጂ ድማ ዶናልድ ትራምፕ ክኸሳን መቕፃዕቲ ከውርደላ ንርኢ ኣለና Trump is asking a lot from India. He wants us to abandon our top oil supplier. Also, this demand is not isolated. It is part of a series of attacks against India. First, Trump claimed credit for the Pakistan ceasefire. Then he slapped 25% tariffs on India, and now he's adding the Russian angle. Chances are the Indian leadership is losing patience. Prime Minister Modi struck a defiant tone over the weekend. इसलिए भारत को भी अपने ብሓፈሻ ህንዲ ኣቕላ እናወደት ከም ትኸይድ ዘላ እዩ ዝንገር ዘሎ well ብካልእ መድረኽ ከ what's going on let's see ካልእ መድረኽ ድማ kicked off chilling war games in the Sea of Japan in a show of force, just a day after Donald Trump's blistering nuclear warning. The US commander-in-chief ordered that 2 nuclear submarines be positioned near Russia before warning America is totally prepared for a nuclear war. Well, you just have to read what he said. He was talking about nuclear. ከም ንሪኦ ዘለና ኣብ ካልእ ኩነታት ድማ ቻይናን ራሽያን ድማ ዓብ ወታደራዊ ልምምድ ጀሚሮም ከም ዘሎ You talk about nuclear, we have to be prepared, and we're totally prepared. The extraordinary escalation by Trump followed a slew of inflammatory threats against America from Kremlin comrade Dmitry Medvedev. Just one day after, China and Russia began joint naval drills as they look to reinforce their partnership and counter what they see as a US-led global order. Dubbed Joint Sea 2025, the exercises, although pre-planned, began in waters near the Russian port of Vladivostok and would last for 3 days. Is this a true strategic alliance or a marriage of convenience? We spoke to a former NATO commander to find out what the drills mean. We're certainly in a Cold War. Also, a lot of people are saying we're in a pre-war phase. America is totally... እጅንታይና ንርኢ ዘለና ኣብዚ ሓለፈ ዶናልድ ትራምፕ ምስ ሓደ ናይ ሴኩሪቲ ኣድቫይዘር ወይ እውን ሴኩሪቲ ዴፒቲ ቸርማን ናይ ሴኩሪቲ ናይ ራሽያ ዝኾነ ናይ ቀደም ፕሬዚደንት ዲሚትሪ ሜድቬዴቭ ናይ ቃላት ኩናት ጀሚሮም መቐፀልታ ናይቲ ኩናት ድማ ሳብማሪናት ናይ ኒኩለር ዝሓዛ ሳብማሪናት ናብ ራሽያ ገፁ ኣንቀሳቂሱ ከም ዝኣዘዘ ዶናልድ ትራምፕ ዝንገር ወል እቲ ትእዛዝ ዘረባ ናይ ዲሚትሪ ጥራይ ደይኮነ ልዕሊ ኩሉ ኣብ መንጎ ራሽያን ቻይናን ዘሎ ዝምድና መሊሱ ዕምቆት ስለ ዝውስኽ ዘሎ ዓብዪ ናይ ሓይሊ ባሕሪ ልምምድ ብሓደ ይገብሩ ስለ ዘለዉ ኣበይ ይኸሱ ናብ ፓሲፊክ ገፅካ ዘውፅእ ዘሎ ናብ በዓል ጃፓን ገፅካ ዘውፅእ ዘሎ እዩ ስለዚ ኣሜሪካ ዝያዳ ዘፍርሃ ቦታታት ንሱ እዩ ምክንያቱ ንቻይና ክቅርቅሩላ ኣብ ዝሓስቡ ዘለዉ ምስ ሓደ ዓብዪ ክልተ ሱፐር ፓወርስ ብሓደ ወታደራዊ ልምምድ ክገብሩ ክርኢ ከሎ ናይ ብሓቂ ጭንቀት ከም ዝፈጥረሎም ዘሎ ኢና ንርኢ ዘለና ንራሻ በይ ናብ ዩክሬን ምስ ዓርሲ ኢኖም ዘለዉ ቻይናን ራሽያን ብሓደ ኮይኖም ብሓይሊ ባሕሪ ብካልእ ክወዳደሩ ከለዉ ኣሜሪካ ዝኾነ ይኹን ደጋፊ ወታደራዊ ዓቕሚ ክሕግዛ ዝኽእል ሓይሊ የለን
ምክንያቱ ኤሮጳ ኣይኮነን ሶፊስቲኬትድ ኣፅዋር ክባ ተተኳሲ ጠያይት እዩ ናብ ዩክሬን እዩ ካብ ኣሜሪካ ዝልምን ዘሎ ስለዚ እዚ ናይ ክልተ ሓይልታት ዓበይቲ ፓወርስ ራሽያን ቻይና ብሓባር ዝገብርዎ ዘለዉ ዓመታዊ ኣብ ዓመት 2-3 ግዜ እናተራኸቡ ዝገብርዎ ዘለዉ ልምምድ ነቲ ሰራዊቶም ብሓደ ዘሎ ናይ ምውህሃድ ብሓደ ናይ ምስራሕ ዘሎ ዓቕሞም ካብ መጠን ንላዕሊ እዩ ዝዕብዮ ዘሎ እዚ ኸ እንታይ ዝፈጥር ዘሎ ልዕሊ ኩሉ ድማ እቲ ሲግናል ዝህቦ ዘሎ እዚኦም ሓይልታት እዚኣቶም ብሓደ ይሰርሑ ምህላዎም ክንዲ ምንታይ ፅልዋ ክፈጥሩ ከም ዝኽእሉ ክልቲኦም ብፍላይ ቻይና ዘለዎ ዓብ ወታደራዊ ሓይሊ ተደመሮ ምስ ናይ ራሻ ኣብ ባይታ ዝምከር ዘሎ ሰራዊት ዓብይ ወታደራዊ ዓቕሚ ናይ ኣሜሪካ ኣብ ባይታ ዝፍትኖ ዘሎ ስለ ዝኾነ ነዚ ክልቲኡ ኣተተሓሒዝካዮ ናይ ብሓቂ ልዑል ኣገዳስነት ዘሎ መድረኽ ኢና ንርኢ ዘለና ስለዚ ኣብዚኣ ንእሽተይ there. I think the bottom line is still that America has overriding military power. And without wanting to sound glib, those who know, know. I think the Chinese know that and the Russians know that. And if President Trump does want to flex his military muscles, then he's probably the only person on the planet who can make things happen. So I think it is so important that there are cool heads around because mistakes, misunderstandings and miscalculations can sometimes turn a Cold War into a hot war. And nobody wants that. Enforced እጅንታዮም ዝብል ዘለዉ ብሓፈሻ ብዓይኒ ሓቂ ክንሪኦ ከለና ሰራዊት ናይ ኣሜሪካ ወታደራዊ ዓቕሚ ናይ ኣሜሪካ ዝሓየለን ዝበርትዕን ምዃኑ ራሽያን ቻይናን ይፈልጡ እዮም ክልቲኡ ኮምባይን ተጌርካ ራሽያን ቻይናን ፀጋታት ዘለዎም ዓቕሚ ሰብ ዘለዎም ዓቕሚ ኣፅዋር ዘለዎም ዓቕሚ ኢንዱስትሪ ዘለዎም let's put this one ነቲ ምግናናቶምን ሓሶትን ዓሊልና ብክውንነት ክንዛረብ ተኮይና ራሻ በይና ተፍርዮ ዘላ ኣፅዋር ካብ ኣሜሪካን ኩሎም መሓዙታ ናይ ኔቶን 3 ዕፅፊ ammunitions ተተኳሲ 3 ዕፅፊ ናይ ኣሜሪካን 31 ሃገራት ኣሜሪካ ሓዊስካ ዝርከብዎም ካብ ደፍሪዋ ኣፅዋር ራሻ በይና ተፍርዮ ዘላ ይበዝሕ ቻይና ድማ ካብቲ ናይ ራሻ ሜቢ 10 ዕፅፊ ከተፍሪ ትኽእል እያ ምክንያቱ ኢንዳስትሪያል ቤዝ ናይ ቻይና ካልእ እዩ መወዳድርቲ የብሉን ኣብ ዓለም ስለዚ ኩናት ድማ መብዛሕትኡ ግዜ ኣፅዋር ብክንደይ ፍጥነት ከተፍሪ ትኽእል ክንደይ ክትሰርሕ ትኽእል ክንደይ ከዚንካ ኣለካ እዩ ኣሜሪካ ዝነበረ ኣፅዋር ኩሉ ወዲያ ሕጂ እያ ክሰርሕ ዘለዋ ኢቭን ሕጂ ክሰርሕ ተኮይና ትቕልጣፈ ናይ ኣሜሪካ ኣፅዋር መምስ ተሰርሐ ይሽየጥ እዩ ዘሎ እስራኤል ትደልዮ ኣላ ሃገራት ዓረብ ይደልይዎ ኣለዉ ካልኦት ዓለማት ይደልይዎ ኣለዉ ዩክሬን ትደልዮ ኣላ ስለዚ ከዚኖም ሓደ 5-6 ዓመት የድልዮም መኻዚኖ ናቶም መሊኦም ዓብ ኩናት ንኽእውጁ ስለዚ እቲ ቻይና ከዚናቶ ዘላ መጠን ቻይናን ራሽያን ምቅርራባት ዝገብርዎ ዘሎ እንታይ ዝፈጥረላ ዘሎ ብድሕሪ መጋረጃ ቴክኖሎጂ ይኹን ናይ ወታደራዊ ናይ ሓሳባት ናይ ስትራቴጂ ምልውዋጥ ይግበር ከም ዘሎን ንፑቲን ኮንፊደንስ ዝቦ ዘሎ ምስ ዝኽእሉ ናይ ኣሜሪካ ናይ ዶናልድ ትራምፕ ፈንጣሕጣሕ ምስ ቻይና ዘለዎ ዕምቆት ናይ ዝምድና ናይ ሽርክነት ዕምቆት ናይ ዝምድና እሱ ነቲ ኩሉ ኣሜሪካ ይኹን ኤውሮጳ ክዓፅዎ ዝኽእሉ ቻይና በይና ክትክልክለዎ ከም ትኽእል ስለ ዝረኣየ ኮንፊደንስ ናቱ ኣብዚ ዝብርኮስ እምበር ብዘይ ቻይና ራሽያ ክሳብ ሎሚ ፑቲን ኣብ ኩናት ኣይመሃለወ ኣይመዋፅኦን ነይሩ እዚ ሓቂ ብዝኾነ ይኹን ክትትኖ ትኽእል እዚ ቻይና ምስ ራሽያ እንተዘይትውግን ክሳብ ሕጂ ኣይምተዋግአን ፑቲን ቀደም ኣብ ጣውላ መፅኡ ነቲ ኩናት ዝኾነ ይኹን መንገዲ ምገደፎ ነይሩ ኣይመዋፅኦ ነይሩ ስለዚ ናይ ቻይና ህላዋ ኣብ ጎኑ ዓብይ ኣስተዋፅኦ እዩ ዘለዎ ንቻይና ኸ ቻይና ብዘይ ናይ ራሽያ ደገፍ እዚ ኣሜሪካ ኣብ ልዕሊያ ኣውጃቶ ዘላ ምፍራህን ካልእን ናብ ዝገለለ ሓደጋ ክኸይድ ይኽእል እዩ ስለዚ ናይ ክልቲኦም ረብሓ ዝተሓሓዝ እዩ ምክንያቱ ንክልቲኦም ከጥፍእ ዝደሊ ዘሎ ሓይሊ ኣሜሪካ እዩ ንክልቲኦም ይከጥፍእ ዝደሊ ዘሎ they know it it's very clear ኣሜሪካ ናይ ራሽያ ሙስተወደ ንቻይና ንምውዳቕ ንቻይና ንምድኻም ዓጢቓ ተበጊሳ ዘላ ምዃና ይፈልጡ እዮም ስለዚ ቻይና እንታይ እዮም ዘልዩ ዘለዉ ናብኣቶም ከይመፁ ከሎ ኣሜሪካ ክዳኸሙ እዮም ዘልዩ ዘለዉ ናብኣቶም ከይመፁ ከሎ እቲ ዝበለፀ ወታደራዊ ተመክሮን ልምምድን ካብ ራሽያ እንታይ እዮም ዝደልዩ ኩሉ ግዜ ራሽያ ኣብ ባይታ ኩናት ብወረቐት ዘይኮነ ኣብ ባይታ እዮም ዝፈልጥዎ ስለዚ ኣብ ባይታ ስለ ዝፈልጥዎ ነቲ ኩናት ናይ ባይታ ተመክሮ ንቻይና ይምህርዎም ኣለዉ እዚ ድማ እቲ ዓብይ ኣገዳስነት እዩ ምክንያቱ ቻይና ላስት ታይም ውግእ ቅድሚ 50 ዓመት ገለያ ውግእ ተዋጊኣ ነይራ ስለዚ እዚ ሕጂ ዘሎ ሰራዊት ናይ ቻይና ውግእ ኣይፈልጥን እዩ ኣይረኣዮን ዝወለዶ እዚ ስለዚ ውግእ ዘይፈልጥ ኢልካ ብትሬኒንግ ጥራይ ኣብ ኩናት ከተዳልዎ ይትኽእል ኒኻ እዚ ኩነታት እዚ ድማ ንዓለምና ኣብ ዘይተደለየ ደረጃ ምፍጣጥ የምፅሕዋ ዘሎ but again one has to be ብቐረባ ምክትታል ዘድልዮ እዩ ኣብ መንጎ ራሽያን ቻይናን ዘሎ ዝምድና ድማ ከም ሓደ ኤርትራዊ ኮይና ስለ ንሪኦ ዘለና እዚ ኣዝዩ ኣገዳሲ ኣሜሪካ በስመ-አብ ኢላ ምስ ኤርትራ ድያ ምስ ካልእ ሰላም ጌራ ክትከይድ ተኮይና ቻይና ራሽያ ከምኡውን ህንዲ
ኣትሪሎም ኣንጻራ ክኸዱ ክኽእሉ ኣለዎም ስለምንታይ እቲ ሄጀመኒ ናታ እቲ ዩኒፖላር ፓወር ናታ እቲ እንኮ ቅጥራዊ ሓይሊ ናታ እናተዳኸመ ኣብ ባይታ ክትቅይረሉ ኣብ ዘይትኽእል ደረጃ እያ ትሕት ኢላ ምስ ካልኦት ሃገራት ኣብ ዘየድሊ ዕንደራ ኣብ ዘይመኽሰብ ዘይብላ ሓጎፅጎፅ ኢዳ ይትእቱን እያ ኣብ ዘድልያን ዘርባሓን ቦታ ጥራይ ኤርትራ ድማ ንኣሜሪካ ፀገም ክትፈጥረላ ኢላ ተበጊሳ ይትፈልጥን እያ ባት ዕንደራ ናይ ኣሜሪካ ደረት ስለ ዘይነበሮ ከም ድሌቶም ዝኸዱ ነይሮም እምበር ኤርትራ ኣበየናይ መድረኽ እያ ንኣሜሪካ ሽግሪ ፈጢራትላ ስለዚ እዚ ሕጂ ንሪኦ ዘለና ምንቅስቓሳት ከም ኤርትራ ኮንካ ክትሪኦ ከለካ ተስፋ ዝህብ እዩ ናብ ኩናት ይኸይድ ኣሎ ኢለ ይኮንኩን ኣብ ኩናት ኣይኣትውን እዮም እዚኦም ነፍሶም ዝፈትዉ ሃገራት እዮም ዋላ እኳ ዝቕሉ ሓረካት ተገበሩ ኣብ ኩናት ክኣትዉ ይክእሉን እዮም ምክንያቱ እቲ ኩናት ክልክሞም ከም ዝኽእል ስለ ዝፈልጡ ኣሜሪካ ብጎቦጎቦ ዳ እምበር ብቐጥታ ክትዋጋእ ትደሊ ሃገር ኣይኮነትን ዊ ኖው ስ ስለዚ እዚ ሕጂ ንሪኦ ዘለና ኣካይዳ ናይ ሓይሊ ንኣሜሪካ ነቲ ዘለዋ ዓቕሚ ነቲ ዝነበራ ፅምለልትነት ነቲ ዝነበራ ዶሚንያንስ ዳግመ ግምት ክትገብረሉ ከይፈተወት ማለት እዩ ዶላር ሓደጋ ይወርዶ ኣሎ ብቁጠባ ካባ ንላዕሊ ዝሕይል ቻይና መፂኡ ኣሎ ብቴክኖሎጂ ብኩሉ ዝወዳደራ ንርኢ ኣለና ልዕሊ ኩሉን ቅድሚ ኩሉን ድማ ወታደራዊ ዓቕምናታ ፊት ንፊት ክገጥሞ ዝኽእል ክልተ ፓወርስ ተራእዩ ብዘይፍለጥ ዓይነት ዝምድናን ሽርክነትን ብሓደ ክሰርሑ ክንርኢ ከለና ትሪእዎ ዘለኹም ካሪየርስ ናይ ቻይና እዩ ቻይና በፂሓቶ ዘላ ብፍላይ ኣብ ሓይሊ ባሕሪ መራኸብ ኩናት ትሰርሖ ዘላ ናይ 200 ዕፅፊ ዘለዋ ኢሎም ካብቲ ኣሜሪካ ከተፍርዮ ትኽእል ስለዚ መጠን ግዜ ዝወሰደት ድማ መጠኑ ሶፊስቲኬትድ እናኾነት እናሓየለት እናበርትዐት እያ ትኸይድ ዘላ ንኣሜሪካ ድማ መጠን ግዜ ዝኸደ መጠኑ ምስ ቻይና ክገብርዎ ዝኽእሉ ኩሉ ነገር ትርጉም ዘይብሉ እዩ ዝኸውን ምክንያቱ ቻይና ብዝቐልጠፈ ፍጥነት ተዓቢ ስለ ዘላ ኣብ ወታደራዊ ዓይኒ ንኣሜሪካ ኣይዋፃናን እዩ ንኽብሉ ዘሎ ተኽእሎ ዝለዓለ እዩ ኩሉ እዚ ድማ ህንዲ ተፀፊዓ ተገሪፋ ናብ ቻይና ገፃ ተቐርባላ ናብ ራሻ ገፃ ተቐርባላ ፑቲን ድማ ነቱ ዘሎ ኩነታት ኣብ መንጎ ቻይናን ህንድን ዘሎ ዘይምርድዳእ ኣብ ምፍታሕ ዓብ ተራዩ ዘለዎ እዩ ዝበሃል ስለዚ ሰለስቲአን እዚአን ሃገራት እንድሕሪ ካብ ኣሜሪካ ሓበራዊ መርገፂ ክገብራ ጀሚረን ህንዲ እኳ ተእመን ሃገር ኣይኮነትን ግን ከምኡ እንተገይረን ደን ንኣሜሪካ ኢትስ ቢግ ብሎው ወይ ከዓ ዓብይ ሓደጋን ናይ ኣሜሪካ ሄጀመኒክ ፓወር ዓብ ፀገሚ ከጋጥሞ ኦሬዲ ዘለዎ ድማ እቲ ዘለዋ ናይ ዓቕሚ ናይ ምግዳል ዘሎ ድማ መሊሱ እናንሃረ ክኸይድ እዩ ነተን ብሰንኪቲ ናይ ኣሜሪካ ዕንደራ ዝህሰያ ዝነበረ ሃገራት ድማ ተስፋ ክህብ ዝኽእል መድረኽ ክንርአ ንኽእል ኢና ዝብል እምነት ኣለዎ ስለዚ ኩሉ ዘለናዮ መድረኽ ኢትስ ቨሪ ቨሪ ዴሊኬት ቨሪ ኢንትረስቲንግ ብኩሉ መንገዲ ድማ ምዕዛብ ዘድልዮን ክትመሃረሉ ትኽእልን ኩነታት ኢና ንርኢ ዘለና ያ እዚ ሓድሽ መድረኽ ተኣትዩ ዘሎ ናይ ወታደራዊ ሓይሊ ናይ ኩለን ሃገራት ብቐረባ ምክትታል ዘድልዮ እዩ ኣነ ርግፀኛ ኤርትራ ነዚ ነገራት እዚ ብቐረባ ከም ትከታተሎን and will take advantage of this مستن كيكتك ዕላማኻን ሃገራዊ ረብሓኻን ኣቐዲምካ እንድሕሪ ከይድካ ፅቡቕ ዝኾነ ውፅኢት ከተምፅኣሉ ትኽእል መድረኽ ንሓቱ ኣለና እዚኣ ትመስል ናይ ሎም ሪፖርት ኣብ ዝኾነ ወዲና ላይክ ምግባር ሼር ምግባር ናትኩም ሪቶ ናትኩም ሓሳባት ምሃብ ድማ ብሓናፅ መንገዲ ግደፉ እናበልኩ ምዝያ ምኽሪ ክገጥፈኩም ቴንክ ዩ ንፈልጦ ንቻይና ኣብ መጀመርያ ሰማንያታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕብየታ ከም ዝኾኑ ብኸመይ እንድሕሪልኩም መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ሓሸሸ ኣኪቡን ኢንቨስት ክገብር ስለ ዝፀንሐ ኣብ ሰማንያታት ቁጠባ ክቅየር ዝጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደገ ሓይሊ እውን ኣየድልየ ካልኣይ ድማ ናይ ቢዝነስ ኣምር ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ እቲ ዝበለፀ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ኣሜሪካውያን ክመርሕዎም ጀሚሮም ኣለዉ ካብኣቶም ተማሂርና ሕብረተሰብና ንክንሃንፅ ክንብጋስ ኣለና ንዑ ክሕግዝ ዝኽእል ብዓቕመይ ዘዳልዎ ኮርስ ኣለና ንጠቐመሉ ብለኩም ቴንክ ዩ ቨሪ ማች